تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ትኾኑ? ከመይ ኣለኹም? እንሆ ነቲ ናይ ሰሙናዊ ፕሮግራምና ወይ ሰሙናዊ መደብና ሓቂ ድለያ ኣብ ትሕቲ ዝብል፣ ሰሙናዊ መደብና ሎሚ እውን ብሓደ ኣርእስቲ መፂአኩም ኣለኹ። ናይ ሎሚ ንሪኦ ምናልባት ከምቲ ኩላትኩም ትሪእዎ ዘለኹም መርየም ቢንቲ ዒምራን ብዛዕባ ታሪክ ናታ ኢና ንዛረብ ዘለና፣ ወይ ከዓ ማርያም ምብልዋ ክርስትያን፣ ሚርያም ከዓ ብልዋ፣ ኣይሁዳውያን ሚርያም ምብልዋ። መርየም ጓል ዒምራን፣ ወይ ከዓ ኣደ መሲሕ ዒሳ እብኒ መርየም ወይ ከዓ ኣደ መሲሕ ዒሳ ማለት እዩ። መሲሕ ኣብ ኩሉ ዘሎ መፅሓፍ፣ ወላ መፅሓፍ ቅዱስ ኣሎ፣ ኣብ ቁርኣን ዘሎ ክልቲኡ ኮመን ዝኾነ ኔም ኣለዎ ማለት እዩ፣ ወይ ኮመን ዝኾነ ሓባራዊ ዝኾነ ሽም ኣለዎ። መሲሕ ዝብል ኣብ ክልቲኡ ተላዒሉ ስለ ዘሎ ንዕኡ ዘመላኽት እዩ። ምናልባት እቲ ኢየሱስ ዝብል፣ ብቋንቋ ግሪክ፣ ከመይ ገይሮም ድሓር ቀይሮሞ ወይ ከዓ ብትርጉም ዝኸልዎ ምዃኑ፣ ካልእ ግዜ ክንዛረበሉ ኢና፣ ተዛሪብናሉ እውን ነርና መስለኒ። ብዝኾነ ናይ ሎሚ ኣርእስትና መርየም ቢንቲ ዒምራን ዝሓለፈ ግዜ ተዘራረብናሉ። ንሳ ጥንሲ ሒዛ፣ መልኣኽ መፂዋ፣ በቲ መልኣኽ ዝሃባ ቃል ካብ ፈጣሪ ተላእኾ ወዲ ዒሳ ዝበሃል ሽሙ ነጊሩ ወዲ ከም ትወልድ፣ ብዛዕባ እቲ ወዲ ከዓ፣ እንታይ ዓይነት ቆልዓ ምዃኑ፣ እንታይ ዓይነት ሰብ ምዃኑ ኣብዛ ዓለም ማለት እዩ፣ እንታይ ክገብር ዝሓለፈ ግዜ ተዛሪብናሉ ነርና ማለት እዩ። ካብቲ ንሱ ዝገብሮ ንሶም ዝነገርዋ ማለት እዩ። እቶም መላእኽቲ ንማርያም ዝነገርዋ ከጸናንዕዋ፣ እዚ ቆልዓ ሒዛቶ ዘላ ሓደ ኖርማል ቆልዓ ኣይኮነን፣ ወይ ከዓ ስኢሉ ቆልዓ ማንም ኣይኮነን። እንታይ ደኣ ፍሉይ ዝኾነ ቆልዓ ተኣምራት ኣብ ልዕሊ እሱ ዝገብር፣ ድሓር ተኣምራት ዝገብርን እንደገና ንሱ እውን ብተኣምር ዝተወለደን ብዘይ ኣቦ ዝውለድን ቆልዓ ምዃኑ፣ ምናልባት ዝኾነ ነገር ከይስምዓ ፍሉይ ነገራት ተሰሚዕዋስ፣ ከይትሓዝንን ማለት ዝተዋሃባ እዩ ነይሩ ማለት እዩ። ስለዚ ካብዚ ተበጊስና፣ ኣብ ምንታይ በፂሕና ነርና? ንሳ፣ እቲ መልኣኽ ሂብዋ ዝሓለፈ ግዜ ተዛረብናሉ ብዛዕባ እንታይነት ናይቲ ቆልዓ እዩ። ሕጂ ግን፣ ኩሉ ተነጊርዋ፣ ጥንሲ ሒዛ፣ ንሳ እውን ናብቲ ፍልይ ዝበለት ናብ ምብራቓዊ ወገን ፍልይ ኢላ ምስ ከደት ዘጋጥማ ነገራት ካብኡ ኢና ክንርኢ ኢሎሞ ማለት እዩ። ስለዚ፣ እንታይ ይብል? ካብቲ ንጅምረሉ ማለት እዩ፣ ካብቲ ናይ ቅድም ዝሓለፈ ምዕራፍ 19 ኢና ዘለና፣ ሱረቱል መርየም ማለት እዩ። ምዕራፍ 19 ቁፅሪ 24 ቁርኣን ማለት እዩ። ስለዚ እንታይ ይብል? ናብኡ ፅግዕ ምስ በለት ናብቲ ናይ ጉንዲ ዝኾነ ናይ ተምሪ ፅግዕ ምስ በለት ብጣዕሚ ተጨኒቓ፣ ሕርሲ መፂዋ፣ ቃንዛ ናይ ሕርሲ፣ ፍሉጥ ማለት እዩ፣ ኣብ ኣዴታት ናይ ሕርሲ ሕማም ተባሂሉ ዝፍለጥ መፂዋ። ስለዚ ነዚ ነገር እዚ ኸዓ እንታይ ኢልዋ ኣብ ታሕቲኣ? ፈናዳሃ ሚን ታሕቲሃ፣ ብትሕቲኣ እውን ብትሕቲኣ ፃውዒት መፂዋ ማለት እዩ። ፀዊዕዋ ብትሕቲኣ እንታይ ዝብል? ኣላ ተሕዘኒ፣ ኣይትሕዘኒ ኢኺ፣ ኣጆኺ፣ ቀድ ጀዓለ ረቡኪ ታሕተኪ ሰሪያ። ኣብ ትሕቲኺ ድማ፣ ዝውሕጅ ዝኾነ ብትሕቲኣን ወገን ማለት እዩ። ከምዚ ዝብል ምስ መፃ ኣይትሕዘኒ፣ ኣብ ትሕቴኺ ወሓዚ ማይ ገይረልክ ኣለኹ ዝብል መፂዋ ማለት እዩ። እዚ ወሓዚ ማይ እዚ ንዓኣ፣ ክትሰትዮ፣ ክትዕንገለሉ፣ ካብ ፅምኢ ዘገላግላ ማለት እዩ። ስለዚ ንሱ ጥራሕ እውን ኣይኮነን፣ እዚ ወሓዚ ጥራሕ ዘይኮነ፣ መሊሱ እውን ወሁዚ ኢለይኪ ብጅዝዒን፣ እቲ ጉንዲ ናይቲ ተምሪ ዝነበረ ንዕኡ ኸ እንታይ ኢልዋ? ብጅዝዒ ነኽሊ ንዕኡ እንታይ ግበርዮ? ከምዚ ነቕነቕ ኣብል እዩ ናይቲ ተምሪ። ንዕኡ ነቕነቕ ምስ ኣበልክዮ እንታይ ክኸውን እዩ? ትሳቂጡ ዓለይኪ ሩጠበን ጀንያ። ነታ ናይ ተምሪ ኦም ነቕንቕ እያ። ንቕንቕ ምስ ኣበልክያ ከዓ እንታይ ክመፅእ ኢልዎ? ብሱል ዝኾነ ዝበሰለ ፈርዩ ዝበሰለ ተዳለዎ ማለት እዩ። ፍረ ተምሪ ከተርግፈልኪ እያ ይብል ማለት እዩ። ስለዚ ገሊኦም ኣብዚ ናይ ሕክምና ጉዳይ እንታይ ይብሉ? ምናልባት እቲ ተምሪ ይብሉ፣ ተምሪ እንተ ደኣ ጥሉል ኮይኑ፣ እዚ ተምሪ ሩጠብ ዝብልዎ፣ እዚ ንሕርሲ ካብቲ ሓደ ሓጋዚ ዝኾነ ንደቂ ኣንስትዮ እዩ ይብሉ ማለት እዩ። በዚ ብዙሕ ተፈተነ እዩ ማለት እዩ። ብሕክምናዊ ወገን ተፈተነ። እቲ ሩጠብ ሲ ተምሪ እዚ፣ እንድሕር ደኣ ናብ ምውላድ ገጻ ትኸይድ ኣላ፣ ኣብቲ መጨረሻ ግዜ እንድሕር ኣላ ኮይና፣ ብዙሕ ካብዚ ተምሪ ትወስድ እንድሕር ኮይና፣ ይቐለላ ይብሉ ማለት እዩ። ስለዚ እዚ ሓደ ካብኡ ዝተገበረ እዩ ነይሩ። ብድሕሪ እዚ ድማ እንታይ ይገብር? ፈኩሊ ወሽረቢ ወቀሪ ዓይናይ። እቲ ኣብቲ ግዜ እቲ ዝነበረ ማይ ገይርላ፣ ተምሪ ገይርላ፣ ኩሉ ነገር ከዓ ስተይ፣ ተደሰቲ። ኣብቲ ምስታይ ጥራሕ ደይኮነ ሰቲ፣ ተደሰቲ እውን ኢልዋ። ተደሰቲ፣ ኣጆኹ፣ ኣይትፍርሒ፣ ብልዒ፣ ስተይ፣ ተሓጎሲ ድማ ኣይትሕዘኒ ማለት እዩ። ካብ ትሓዝን፣ ካብ ትገለ ተላቐቂ ካብኡ። ሕጂ እዚ፣ እዚ ኩሉ ምስ ኮነ፣ እንተ ደኣ ብዛዕባ እዚ ቆልዓ እዚ ወሊድክዮ ወይ ምስ ወለደቶ እንታይ ክገብሮ እየ፣ ኣበይ ክኸይድ እየ፣ ገለ ዝብል ነገራት ምእንታን ከይመጽእ እንታይ ኢልዋ? ፈኢማ ተረይነ ሚነል በሸር፣ ዝኾነ ካብዞም፣ ህዝቢ፣ ዝኾነ ካብቲ ህዝቢ እንድሕር ሓቲትክ ንዓኺ እንታይ ኢላ እዩ እዚ ቆልዓ እዚ እንድሕር ኢሎምኺ፣ ኣሓደን ዝኾነ ሰብ ማለት እዩ። ሚነል በሸሪ ኣሓደን ፈቁሊ ኢኒ ነዘርቱ ሊራሕማኒ ሶማ። ናብ ኣራሕማን፣ ናብቲ ርህሩህ ጎይታ ጸይመ ኣለኹ ሎሚ ኣይዛረብን እየ። እንታይ ማለት እዩ? ፍጹም ኣይዛረብን እየ። ሎም መዓልቲ ጸይመ ኣለኹ፣ ንኸይዛረብ ጸይመ ኣለኹ። ስለዚ ኣብቲ እንታይ ይበሃል እዚ ናይ ጾም ምዝራብ፣ ሓደ ሰብ ክዛረብ እንድሕር ዘይደለየ ጸይመ ኣለኹ ይብል ኣብቲ ግዜኦም ማለት እዩ። ስለዚ ጾም ነይርዎ ማለት እዩ፣ ንኸይዛረብ ጸይመ ኣለኹ። ጸይመ ማለት እኮ ተኸልኪለ ኣለኹ ማለት እዩ። ሓደ ነገር ከልኪለ ኣለኹ፣ ኣባይሲ ከልኪለ ኣለኹ። እዚ ጾም እዚ ንኸይዛረብ ፍጹም ሰብ ከልኪለ ኣለኹ ነብሰይ ማለት እዩ። ስለዚ ማንም ኣይዛረብን እየ በልዮም ኢኺ። ፈለን ኡከሊመ ልየውመ ኢንስያ፣ ማንም ሰብ ከዓኒ ኣይዛረብን እየ ሎሚ ኢልኪ ዕፀው እዮም በዚ። ሽዑ ናይ ኣላህ ስብሓን ወተዓላ ኣሎ ኣብቲ ግዜ እቲ። ከምዚ ምስ ገበርኪ ካልእ ነገር ክመጽእ እዩ ማለት እዩ። እሳ ደይትፈልጦ፣ እሳ ዘይረኣየቶ ነገር እስኺ ጥራሕ ንሳ ክትገብሮ ዝግባእ እዩ ዝዝረባ ዘሎ። ኣብ መንጎ ግን መን እዩ ክኣቱ? ሕጂ ንምንታይ እዩ ዝኹሉ? ክንሪኦ ኢና ማለት እዩ። ጸኒሕና ንምንታይ ምዃኑ፣ ዝድለይ ዘሎ ማለት እዩ። ስለዚ ዘይነገርኩኹም ኳ እንታይ እዩ? ምናልባት ገለ ክትደውሉ ትደልዩ ሰባት 00444794 83 14 ኢልኩም ክትደውሉ ትኽእሉ ኢኹም ማለት እዩ። ስለዚ ሕጂ፣ ኣብዚ እንታይ ይብላ? ብድሕሪኡ ማለት እዩ። ኔክስት እንታይ ይብል? ፈኣተት ብሂ ቀውመሃ ተሕሚሉሁ። ሕጂ ንዕኡ፣ እንተ ኣሽሙ ምስ ገበረት ንዕኡ ሒዛቶ ናበይ ትመጽእ ማለት እዩ? መቸም ከይትዛረቢ ተባሂላ ኣላ። ማንም ሰብ ከይትዛረቢ ድሕሪ ሕጂ ባዕልና ኣለናዮ ማለት እዩ ናይ ኣላህ ስብሓን ወተዓላ። ስለዚ ነዚ ቆልዓ ሒዛ ሕጂ ከይዳ። ካብዚ ሕጂ እቲ፣ ንዓ ጸገም ዝመጻ ማለት እዩ። ምኽንያቱ እቲ ሕብረተሰብ እቲ ኣይሁዳውያን እዮም ዘለዉ፣ እስራኤላውያን። እንደገና ንሳ ኣብ ናይ ነቢያት ቤተሰብ ዝተወለደት እያ፣ ዝዓበየት እያ። ዘካርያ ኣዕቢዋ፣ በዓል የሕያ እውን ነቢኡ ድሓር ነቢ ዝኸውን። ስለዚ እዞም ቤተሰብ እዚኦም ኩሎም ጽሩያት ዝኾኑ ቤተሰብ፣ ፈጣሪ ዝመረጾም ቤተሰብ እዮም ኩሎም እዚኦም። ኣብ ጽቡቕ ቦታ ዝነበሩ፣ ብናይ ሓላፍነት ሒዞም ናይ ኣላህ ዝኸዱ ዝነበሩ፣ ነቲ ሕብረተሰብ ዘመሓድርዎ ዝነበሩ ማለት እዩ። ወይ ከዓ ብናይ ሃይማኖቱ ጉዳይ ዝመርሕዎ ዝነበሩ እዮም። ምኽንያቱ ኣብ ደቂ እስራኤል ኩሉ ግዜ ሓደ ሰብ እንድሕር፣ ሓደ ነቢ እንድሕር መይቱ ካልእ ነቢ የተስኣሉ። ሓደ ነቢ እንድሕር መይቱ ብዘይ ነቢ ዝነበርዎ ዘመን የለን እዩ ዝበሃል። ሓደ ሓደ ግዜ እውን ብሓንሳብ ክልተ ሰለስተ ነቢያት እውን ይመፁ እዮም ኣብ ሓደ ግዜ ማለት እዩ። ስለዚ ከም ነቢ ናይ ዘከርያን የሕያን ማለት እዩ፣ ክልቲኦም ነቢያት እዮም። ነገር ግን ክልቲኦም ኣብ ሓደ ግዜ ነይሮም። ከምኡ እንዳበሉ፣ ናይ ሃይማኖታዊ ጉዳዮም፣ ናይ ሃይማኖታዊ ሕቶታቶም ንሳቶም እዮም መፍትሒ ነይሮም ማለት እዩ። ኣየኖት እዮም እቶም ነቢያት? ኦኬ፣ ኣብቲ ግዜ እቲ ሕክም እንታይ ሽሙ ነይሩ? መንግስቲ ነይሩ። መንግስትታት ነይሮም፣ ከም ናይ ኣብኡ ዝነበሩ ብዙሓት መንግስታት ነይሮም፣ ካብ ዓማሊቃ ጀሚርካ ማለት እዩ። ግዝኣት ናይ ዝኹሉ ናይ ፍልስጤን ጉዳይ ክንርኢ ከለና፣ ናይ እስራኤላውያን ታሪክ ከነንብብ ከለና ዝነበሩ ኩሎም ንግስነታት ካብ በዓል ጲላጦስ ድሓር ዝመፁ እዮም፣ ሓላፊ ዝነበረ ማለት እዩ። እዚኣቶም ናይ ኣውሮፓ ዝነበሩ ኣብቲ ፓጋኒዝም ዝነበሩ እዮም መብዛሕቶም። ኣብ ፓጋኒዝም ወይ ከዓ ኣብ ምጥዓውያን ተባሂሎም ፍለጡ፣ ጣዖታውያን ተባሂሎም ፍለጡ። እዞም ጣዖታውያን እዚኦም ይገዝእዎ ነይሮም ማለት እዩ። ኣብ ዝተፈላለየ ግዜ መፂኦም፣ ተዋጊኦም ገለ ነቲ ቦታ ሒዞሞ። ብድሕሪኡ ግን ዝኾኑ ደቂ እስራኤል ድሕሪ፣ ደቂ እስራኤል ሲ ኣብ ግዜ ሰይድና ዳውድ፣ ሰይድና ስሌማን እዞም ክልቲኦም እዩ እቲ ንግስና ነይሩ ክንብሎ ንኽእል ማለት እዩ። ብድሕሪኡ ግን ወይ ብቕድሚኡ ዝነበሩ መብዛሕትኡ ግዜ ካልኦት እዮም ዝገዝእዎም ነይሮም። ስለዚ ከምዚ እናበሉ እዮም መፂኦም ማለት እዩ። እዚኦም ደቂ እስራኤል ሕጂ ኣብቲ ናቶም ሕግን ስርዓትን ተመርኪሶም ይኸዱ ስለ ዝነበሩ ብሕልፊ ካብ ሰይድና ሙሳ ምምፃእ ማለት እዩ ተውራት ምውራዱ በቲ ሕግን ስርዓትን ስለ ዝኸዱ ዝነበሩ እዚ ሕግን ስርዓትን ድማ ክገብርዎ ኣለዎም ማለት እዩ። ስለዚ በዚ መሰረት ሕጂ መርየም ወይ ከዓ ሚርያም ትበሃል በኣቶም እንታይ ክትገብር እያ ሕጂ ቆልዓ ሒዛ መፅያ? ምክንያቱ ኣብቲ ፅሑፍ ናቶም እንታይ እዩ ዝብል? ኣብ ፅሑፍ ናቶም ክንሪኦ ኢና እንታይ ይብል ማለት እዩ። ወላ ኣብ ሓድሽ ክዳን እውን ኣሎ ንኢየሱስ እንታይ ከም ዝበልዎ ዝነግር ማለት እዩ ኣብ ናይ ዮሃንስ ገሊፅዎ ዘሎ። ስለዚ ሕጂ እቲ ዝገርም ሕጂ ካብዚ እዩ እቲ ናይ ሰይድና ዒሳ ዝጅምር ማለት እዩ ኩነታቱ። ምክንያቱ ኣብ ዮሃንስ እንታይ ይብል? ኣብ ዮሃንስ 8 ካብ 4 ክሳብ 5 መምህር ኢሎሞ እዛ ሰበይቲ እዚኣ ክትዝሙ ከላ ረኺብናያ ብሎ። እዛ ሰበይቲ እዚኣ ሓንቲ ሰበይቲ ምፅኦምሉ። ሕጂ እዛ ሰበይቲ ዘምፅሉ ዘሎ ዮሃንስ ክትዝሙ ከላ ስኒ ረኺብናያ፣ ሒዝናያ፣ ተታሒዛ። ሕጂ ከምዚኣ ዝበለት ከዓ ብዳርባ እምኒ ንኽትመውት ማለት እዩ፣ ወይ ብዳርባ እምኒ ንኽትመውት ሙሴ ብሕጊ ኣዚዙና እዩ ይብሉ ማለት እዩ ኣብቲ ትእዛዝ ናቶም። ስለዚ ሕጂ እንታይ ትብል ንስኻ ኸ ኢሎም፣ እዚ ሓደ ካብቲ ንዑ ንፈተነ ኢሎም ዘቕርብዎ እዩ ነይሩ። ደቂ እስራኤል ኣብ ልዕሊ ነቢያት ዝገብርዎ ዝነበረ እዩ። እቲ ተግባራት ንሳቶም እናገበርዎ እንከለዉ ሕማቕ ነገራት እናገበሩ ግን ነቲ ነቢ ናይ ፈተነ ሓሳባት፣ ናይ ፈተነ ሕቶታት ገለ እንዳሃቡ ይሓትዎ ነይሮም። ከምቲ ተኣምራት ኣርእየና ኢሎም ኣብ ማቴዎስ ገሊፅዎ ዘሎ መምህር ተኣምራት ኣርእየና፣ ንሱ ከዓኒ ዘማውን ዓመፀኛን ወለዶ ተኣምር ይደሊ እዩ ዝብሎም። ስለዚ ኩሉ ግዜ ንሳቶም እቲ ዝሓትዎ ዝነበሩ ቀልጢፎም ዘይምእማኖም ዝገልጽ እዩ። ነቢያት መፂኦሞም ሲ ቀልጢፎም ኣይኣምንዎምን እዮም ነይሮም። እንታይ ደኣ ሕቶታት ይሓትዎም፣ ፈተነታት ይፍትንዎም። ስለዚ ብጣዕሚ ጽኑዓት ዝኾኑ፣ ልቦም ደረቕ ዝኾነ እዩ ነይሩ ማለት እዩ። በዚ ምኽንያት እዚ ትእምርቲ ዝደሊ ሲ ኢልዎም፣ ተኣምርን ዓመፀኛን ህዝቢ፣ እንታይ ኢልዎም? ዓመፀኛን ዘማውን ዓመፀኛን ህዝቢ ትእምርቲ ይደሊ ወይ ተኣምር ይደሊ። ሕጂ ዘማውን ዓመፀኛን ህዝቢ ተኣምር ዝደሊ ማለት እዩ። ናይ ብሓቂ ናይ ፈጣሪ ሰብ እንድሕር ኮይኑ ግን በቲ ዘምህርዎ ዘለዉ፣ በቲ ዝርእይዎ ዘለዉ ተኣምራት ቀልጢፎም እዮም ዝኣምኑ ማለት እዩ። ብዙሕ ሕቶታት ኣየብሉን እዮም። ኣብዚ ሕጂ ፍልልይ ኣለዎ ኣብቲ ህዝቢ ማለት እዩ። ስለዚ፣ ኣብ ዮሃንስ 8 ካብ 4 ክሳብ 5 እንታይ ይብል? ነታ መምህር ዘምያ ኢሎም ሒዞም ናብ ኢየሱስ ኣብ ዝመፅሉ ግዜ፣ ኣብቲ ታሪክ ናታ ማለት እዩ። ኣነ ብሓፂር እየ ምፅአ ዘለኹ፣ ብዙሕ ናታ ታሪክ ክገልፅ ኣይደለኹን። ኣብዚ ብዛዕባ እታ፣ ተሓዲግልኪ እዩ ሓጢኣት ከይገለ ኢሎም ዘምፅዋ ማለት እዩ። ኣብኡ ይኮንናን ዘለና። ግን እዛ ሰብ እዚኣ ዳርባ እምኒ ንኽትቀተል ኢሎም ኣብቲ ሕጊ ናቶም ከምኡ ስለ ዝነበረ ናብ ኢየሱስ ሒዞም መፂኦም። ንምንታይ? ዝዘመወ ሰብ ኣብቲ ግዜ እቲ ማለት እዩ፣ ኣብ ዘሚዩ እንድሕር ተባሂሉ ተፈሊጡ ብዳርባ እምኒ ንኽመውት ሕጊ ናይ ሙሴ ስለ ዘሎ፣ ስለ ዝኣዘዞም ማለት እዩ። በዚ ትእዛዝ እዚ ከዓኒ ነቲ ጉዳይ ይፍጽምዎ ነይሮም። እዚ ትእዛዝ እዚ ስለ ዘሎ ማርያም እንታይ ክትገብር ኣለዋ ሕጂ? ካብዚ ትእዛዝ ንኽትወፅእ ሲ ከመይ ገይራ ወፅያ? እታ ርእስትና እውን ንስኣ። እታ ርእስና እንታይ እያ ትብል? ማርያም ካብቲ መቕጻዕቲ ናይ ሞት ፍርዲ ማለት እዩ፣ ናይ መቕጻዕቲ ሞት ፍርዲ ከመይ ገይራ ወፂኣ? ከመይ ገይራ ወፂኣ ዝብል ማለት እዩ። ስለዚ ነዚ ቆልዓ ሒዛቶ መፅያ። ነዚ ቆልዓ ሒዛቶ ምስ መፀት ኣብ ሱረት መርየም ማለት እዩ፣ 19:27 ወይ ከዓ 19:27 ኣብ ቁርኣን ኣብ ታሕቲ ናይ ትግርኛ ንዕኡ ሓቒፋ ሒዛ ናብ ህዝባ መፀት፣ ናብ ህዝባ መፅያ። ሕጂ ናብ ህዝባ ክትመፅእ እንከላ፣ ህዝባ ማለት ቆውማሃ፣ እቶም ይሁዳውያን ማለት እዮም። ኩሎም እቶም ይሁዳውያን ቤተሰብ ኣለዉ፣ እቶም ካልኦት እውን ከለዉ መማህራን ኣለዉ፣ ዓበይቲ ሊቃውንቲ ዝበሃሉ እናታቶም መራሕቲ ኣለዉ ማለት እዮም። ስለዚ ፈኣተት ብሂ ቀውመሃ ተሕሚሉሁ፣ ንዕኡ ነቲ ቆልዓ ሒዛ፣ ሕፃን ቆልዓ እዩ ሒዛቶ መፅያ ማለት እዩ። እሶም ሕጂ እንታይ ኢሎም ኣብዚ? ቃሉ ያ መርየሙ ለቀድ ጅእቲ ሸይአን ፈርያ። እሳቶም ሕጂ እንታይ ኢሎማ? ዋ፣ መርየም እንታይ ደኣ ሒዝኪ መፂእኺ? ምኽንያቱ እዛ መርየም ማለት ኣብኣቶም ዘይተመርዓወት፣ ጓል ዘላ ዘይተመርዓወት እዮም ዝፈልጡ። ተመርዕያ ገለመታት ዝፈልጥዎ ነገር የለን። ምናልባት ኣብዚ ናይ መፅሓፍ ቅዱስ ዮሴፍ እዩ ነይሩ፣ እንታይ ሽሙ ዝብል፣ ሕፁያ ተሓፅያ እንከላ ተረኺባ እዩ ዝብል። ተሓፅያ እንከላስ ጠኒሳ ተረኸበት እዩ ዝብል ማለት እዩ። ተሓፅያ እንከላ ሓደ ሓደ ግዜ እውን ተሓፅያ እንከላ ክብሉ ከለዉ ካልኦት ሕጂ እዞም ሕጂ ሓደሽቲ መፂኦም ዘለዉ እንታይ እዮም ዝብልዎም? ነቲ ሕፀ እኮ ኣብ ይሁዳውያን ሕፀ ማለት ሲ መርዓ ማለት እዩ እዮም ዝብሉ። ተመርዒዋ ማለት እዩ። ከምኡ እዮም ዝፈልጥዎ እቶም ኣይሁዳውያን ሲ ከምኡ እዮም ዝፈልጥዎ ይብሉ ማለት እዮም። ግን ዝገርም ሕጂ እንታይ እዩ? ንምንታይ መስለኩም ከምኣ ዝብሉ? እቶም ኣይሁዳውያን ሲ ሰብኣይ ኣለዋ ኢሎም ስለ ዝፈልጡ ንዮሴፍ ማለት እዮም። ንዮሴፍ ሰብኣይ ኢሎም ስለ ዝፈለጡ ብኸምዚ ንዓ፣ ናይ ሕጊ፣ ናይ ዝምውና ሕጊ ብዳርባ እምኒ፣ ኣይቀተልዋን። ስለምንታይ? ሰብኣይ ኣለዋ፣ ካብዚ ዮሴፍ እያ ወሊዳቶ ስለ ዝብሉ ማለት እዩ። ዋ፣ ሕጂ ዝገርም ሕጂ እንታይ እዩ? ኦፍ ኮርስ እቲ ታሪኽ ካብ ሓደ ነገር ንኽትወፅእ ኢልካ ትገብሮ ሓቀኛ ታሪኽ እንተ ደኣ ደየምፃእኻ፣ ንኻልእ እዩ ዝሃርሞ ማለት እዩ። ንኻልእ ይሃርም። ንምንታይ ይሃርም? እቲ ሓደ ዓብዪ ታሪኽ ከዓ ይውድቕ ማለት እዩ። እቲ ዓብዪ ታሪኽ ናይ ሰይድና ዒሳ ወይ የሱስ ዝተገለጸ ኣብ መፅሓፍ፣ ኣብ ታሪኽ ናቱ ዓብዪ ዝኾነ ነገር ተውድቆ ኣለኻ ማለት እዩ። ንምንታይ እንድሕር ኢልና፣ ኣይሁዳውያን ብመሰረቱ ንየሱስ ኣይፈለጥዎን ማለት እዩ። እሱ ይኮነን ክብሉ ከለዉ ሕጂ ኣብዚ ግዜ እዚ፣ ኖ፣ እሱ ይኮነን እንድሕር ኢሎም በቲ ናይ መሰረት ናይ ክርስትና ዝሃብዎ፣ ሰብኣያ ስለ ዝኾነ እዮም ኢሎም እሞ ካብ ናይ ቀትለት እንተ ኣሽሙ ዝደሓነት ሕጊ ናይ ዳርባ እምኒ ዝደሓነት ድሕር ከምኡ ኮይኑ እዞም ኣይሁዳውያን ሓቆም ኣለዎ ማለት እዮም። ሓቅኹም ኣለኹም ትብሎም ኣለኻ ማለት እዩ። ንምንታይ እንድሕር ኢልና ኣይፈለጥዎን ማለት እዩ። ንሱ ምዃኑስ ኣይፈለጡን። እንድሕር ተመሊስና ናብ ኢሳያስ፣ እንድሕር ከይድና ኣብዚ ናይ ብሉይ ኪዳን ካብ ድንግል ክውለድ ምዃኑ ገለ ከም ዝግለጽ ኣሎ። ስለዚ እዚ ትንቢት እዚ እንተ ደኣ ንዕኡ ኮይኑ ወይ ከዓ ወላው ትንቢት የለን ንበሎ፣ ኣይሁዳውያን ዝጽበይዎ ዘለዉ ኢየሱስ ምናልባት ካብ ብዙሕ ትርጉም እዩ ዘለዎ እቲ ድንግል ዝብል። ኣብ ካልእ እውን ድንግል ኣይኮነን ዝብል ኣብ ካልእ ጽሑፋት ማለት እዩ። ከም ሓንቲ ጉርዞ ጓል ጉርዞ እዩ ዝብል፣ ካብ ሓንቲ ጉርዞ ሌዲ ከም ሌዲ ይገልጾ። ሌዲ ማለት ከዓ ናይ ግድን ኣይኮነን ጓል ክትከውን ኢሎም ከዓ ዝገልጽዎ ኣለዎ ማለት እዮም። ስለዚ ካብ ሓንቲ ሰበይቲ ዝውለድ ምዃኑ ግን ካብ ድንግል ዝውለድ እንድሕር ኢልና፣ ካብ ድንግል ዝውለድ እዩ እንድሕር ኢሎም እቲ ሕጊ ወይ እቲ ትንቢት ናብ ሕጂ ክንመጽእ ከለና ናብዚ ሕጂ ንዛረቦ ዘለና ጉዳይ ኣይሁዳውያን እሞ ኣበይ ኣሎ ዝፈለጥዎ? እዚ ኢየሱስ ካብ ድንግል ዝተወለደ ምዃኑ ኣይሁዳውያን ከመይ ገይሮም ፈሊጦሞ? እንተ ደኣ ንስኻ እንታይ ትብል ኣለኻ? ንዮሴፍ ሲ ሰብኣያ እዩ፣ ከም ሰብኣያ እዮም ዝፈልጥዎ ንየሱስ እንድሕር ትብል ኣለኻ። እቲ ሕፀ ማለት ተሓፅያ እንከላ ተረኺባ፣ ጠኒሳ ተረኺባ ዝብል ተሓፅያቶ፣ እቲ ሓፅያ ማለት ሲ ከም መርዓ ኢሎም ዝሓስብዎ እንድሕር ኮይኖም ኣይሁዳውያን ኣብቲ ሕጊ ናቶም እንድሕር ሓደ ተሓፂዋ ተመሪዕዋ ኣሎ፣ ወላ ካብኡ ተወለደት ሲ ናይ ዳርባ እምኒ ኣይቀትልዋን እዮም ዝብል ካብታ ሕጊ እኒኦም፣ ካብታ እንተ ኣሽሙ እዮም ከውፅዋ ደልዮም እኮ። እታ ሕቶ እንታይ እያ? ከመይ ገይራ ድሒና ትብል ማለት እዩ። ተረዲኣትኩም ኣላ? ከመይ ገይራ ድሒና ንትብል ጉዳይ እዩ ሕጂ እዚ ኩሉ ካብኣ ንክወፁ ኢሎም ዝገብርዎ ማለት እዮም። ስለዚ ኣይሁዳውያን ከመይ ገይሮም ኢየሱስ ካብ ድንግል ዝተወለደ ምዃኑ ደኣ ፈሊጦም? ኣበይ ኣሎ እዚ ተኣምር እዚ? ኣይሁዳውያን እንድሕር ደኣ ንክፈልጡ ዘይከኣሉ ብደይ ሰብኣይ፣ ሰብኣይ ከይተራኸበት እንከላ፣ ከም ዝወለደት፣ ብዘይ ሰብኣይ ርክብ ከም ዝወለደት፣ ብድንግልናኣ ከም ዝወለደት እንተ ደኣ ክፈልጡ ዘይክኢሎም ሲ ንሱ ይኮነን ኢሎም ክዛረቡ ሓቆም እዮም ማለት እዩ። ተረዲእኩም ኣሎ? እንተ ደኣ ካብ ድንግል ዝውለድ ጽበዩ ኣለዉ ኮይኖም። ስለዚ ሕጂ እንታይ ገይሮም ማለት እዩ? ኣብዚ ናይ ሓደ ሓደ ሰበኽቲ ነቲ ንምንታይ ዲሕና ዝብል ስለ ደይተገለጸ ኣይተገለጸን ክብልዎ እዩ ሓይሽ። ካብ ዘይከውን ምኽንያት ኣምፂኦም ንሓደ ዓብዪ ነገር ዝወቕዑ ማለት እዩ። ካብዚ ክወፁ ክብሉ ስኒ ንኻልእ ይሃርምዎ ማለት እዩ። ነቲ ናቶም ኣስተምህሮ ይሃርምዎ። እዚ ከዓ እንታይ ባዕልኻ ትፍልስፎ ነገራት፣ ባዕልኻ ተምፅኦ ነገራት ዘየለ ጌጋ ስለ እትህቦ ምናልባት ነቲ ኣስተምህሮ ናትካ እውን ባዕሉ ክፀፍዖ ክእል ማለት እዩ። ስለዚ ኣብዚ ሕጂ እንታይ ንብል ማለት እዩ? ንሳ ነዚ ቆልዓ ሒዛ ብርግፅ ከቢድ ነገር ጌርኪ በልዋ ንሳቶም ማለት ቆልዓ ሒዛ ምስ መፀት፣ ኦ መርየም፣ ያ መርየም፣ ኦ መርየም ምስ በልዋ ናብ ህዝባ ምስ መፀት፣ ኦ መርየም ብርግፅ ከቢድ ነገር ጌርኪ በልዋ ማለት እዮም። ተገሪሞም፣ ምኽንያቱ ስለ ደይፈልጡ። ሕጂ ንምንታይ እዮም ከም ዝብልዋ ዘለዉ? እዛ ቆልዓ እዚኣ ዘይተመርዓወት ምዃና ስለ ዝፈልጡ ካበይ ደኣ ኣምፂኽዮ ይብልዋ ኣለዉ ማለት እዩ። ጋና ክዛረብዋ እዮም፣ ካበይ ኣምፂኽዮ ይብልዋ ኣለዉ ማለት እዩ። ስለዚ እዚ ሒዛቶ ዝመፀት ሕጂ ቆልዓ እንታይ እዮም ንሶም ዝብሉ? እንታይ ይብልዋ መሊሶም? ያ ኡኽቲ ሃሮን። ሕጂ መሊሶም እንታይ ይብልዋ? ያ ኡኽቲ ሃሮን፣ ማ ካነ ኣቡኪ እምረአ ሰውኢን ወማ ካነት ኡሙኪ በቅያ። ስለዚ እንታይ ይብላ? ኣንቲ ሓፍቲ ሃሮን፣ ንስኺ ስኒ ኣቦኺ ሕማቕ ኣይነበረን። ማ ካነ ኣቡኪ እምረአ ሰውእ። ሱእ ማለት ሱእ ሲ ሕማቕ ነገር፣ ናብ ዘማዊ እኳ ዘይኮነ ስኒ ፀይቂ ሰብ ኣይነበረን። ሕማቕ ዝመርሕ ናብ ፅቡቕ ዝኾነ እዩ ነይሩ፣ ዒምራን ማለት እዩ ኣቦኣ። ምክንያቱ ቢንቲ ዒምራን እያ ሕጂ። ዒምራን ሓደ ካብቲ ንዕኦም ዘብሎም ዝነበረ እዩ። ነቲ ናይ ቤተል መቕደስ ዝነበረ ዳርጋ ሓላፊ ነይሩ እዮም ዝብልዎ ኣብቲ ታሪክ ማለት እዩ። ስለዚ እንተ ደኣ ከምዚ ኮይኑ፣ እስኽስ ከመይ ጌርካ? ኣቦኺ ጥዑይ ሰብ ዝነበረ፣ ወማ ካነት ኡሙኪ በቅያ፣ ወላ ኣዴኺ እውን ዘማውት ኣይነበረትን። ሕጂ እንታይ ይብልዋ ኣለዎ ማለት እዮም? ኣዴኺ እውን ዘማውት ወይ ከዓ ኣመንዝራ ኣይነበረትን ክብልዋ ከለዉ ካበይ ኣምፂኽዮ እዚ ምንዝርና እዚ ማለት እዩ። ብኻልእ ኣዘራርባ ኣዴኽስ ኣመንዝራ ኣይነበረትን እንድሕር ኢሎማ፣ እስኺ ግን ካበይ ኣምፂኽዮ? ኣመንዚርኪ ኢኺ ኣምፂኽዮ ይብልዋ ኣለዎ ማለት እዩ ብተዘዋዋሪ። ተረዲእኩም ኣሎ? ስለዚ ስኒ እንድሕር ሓደ ሰብ ገለ ሰሪቑ መፂኡ፣ መኪና ሰሪቑ መፂኡ ንበሎ፣ እምቧ፣ እንታይ ደኣ ከመይ ጌርካ እዛ መኪና ኣምፂኻያ? ኣቦኣ እኮ ጥዑይ ሰራቂ ነበረ እንድሕር ኢልካዮ ስኒ ሰሪቕካ ኢኻ ኣምፂኻ ትብሎ ኣለኻ ማለት እዩ። ተረዲእኩም? ስለዚ እዚኦም ሕጂ እንታይ ይብሉ? እዚኣ ያ ኡኽቲ ሃሮን ምባሉ፣ ኡኽቲ ሃሮን ቀዳማይ ነገር፣ እዛ ናይ ኡኽቲ ሃሮን ብዙሕ ግዜ ዝዛረቡላ እዮም። ንዓ እውን እንሻኣላህ ክንዛረበላ ኢና ማለት እዩ። ኡኽቲ ሃሮን፣ ኡኽቲ ሃሮን እንታይ ማለት እዩ? ሃሮን መን እዩ? ሃሮን እዚ መን እዩ? እዚ ሃሮን ዝበሃል ሓዋ ሃሮን ዝበሃል ዶ ነይርዋ እዩ? ኣይነበራን። ኣይነበራን፣ ሓዋ ዝበሃል ኣይነበራን። ግን እንታይ እዩ ሕጂ ኣምፂዎ ዘሎ? እዚ ናይ መፅሓፍ ቅዱስ እውን ክንርኢ ንኽእል ኢና ምስኡ ማለት እዩ። ናይ መፅሓፍ ቅዱስ እሞ ንርኣያ፣ ድሓር ናብታ እንታ ሽሙ ክንምለስ ኢና። ስለዚ ሕጂ እንታይ ይብላ? ያ ኡኽቲ ሃሮን ምስ በለ ሓፍትኺ እንታይ ይብላ? ሃሮን ማለት ሕጂ ኣብ ማቴዎስ 1:1 እንታይ ይብል? ማቴዎ ማለት እዩ፣ 1:1 እንታይ ይብል? መፅሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ ኣብርሃም ይብል። ሕጂ ንየሱስ ንባዕሉ እንታይ ይብሎ ምስለኩም? ወዲ ዳዊት ወዲ ኣብርሃም። ከመይ ገይሩ ኢየሱስ ወዲ ዳዊት ዝኸውን? ሕጂ ኣብ መንጎ ኢየሱስን ኣብ መንጎ ዳዊትን ዘሎ ግዜ ነዊሕ ታይም እዩ። ዓብዪ ዳርጋ ክንደይ ክንብሎ? 2000፣ ካብ 2000 ንላዕሊ፣ 2000 ኣሎ። ካብኡ ንላዕሊ ክሳብ ሙሴ ክንደይ ከም ዘሎ፣ ካብ ክርስቶስ ክሳብ ሙሴ 2000 ዘሎ ይብልዎ፣ ወይ ካብ ኣብርሃም ክሳብ ኢየሱስ ዘሎ። ሶ፣ እዚ ታይም እዚ ብልክዕ ክንደይ ምዃኑ ዋላ ተደየበልናዮ ሕጂ። ነገር ግን ኣብ መንጎ ኢየሱስን ወይ ከዓ ክርስቶስ ወይ ከዓ ዒሳ መሲሕ፣ ኣብ መንጎ ዳዊትን ኣቦኡ ንሰሎሞን ክንደይ ኣሎ? መዓት ግዜ እዩ ዘሎ። ምኽንያቱ ብድሕሪኡ ብዙሓት ነቢያት መፂኦም እዮም። ሕጂ ንምንታይ ደኣኒ ወለዶ ኢየሱስ ኢሉ ስኒ ወዲ ዳዊት ዝብሎ? ኣብ ማቴዎስ 1:1 እንደገና ወዲ ኣብርሃም ይብሎ። ወዲ እከለ፣ ወዲ እከለ፣ ወዲ እከለ እንዳበለ ንታሕቲ ይወርድ ማለት እዩ። ሕጂ ብመሰረቱ እንድሕር ርኢኹሞ ናይ ሰይድና ዒሳ ወይ ከዓ መሲሕ ኣቦ የብሉን እምበረ ከመይ ጌርካ ኣቦ ትገብረሉ? ሕጂ ኣቦ ዘይብሉ እንከሎ እዚ ሓደ እቲ ዓብዪ ጸገም ዝገበርዎ ማለት እዩ። ማለት፣ እስኻ ተመላኽት ኣለኻ ማለት እዩ። ወዲ እከለ እዩ ትብሎ ኣለኻ ነዚ። እዚ እኮ ወዲ እከለ እዩ ትብሎ ኣለኻ። ኣቦ ደይብሉ። ሕጂ እታ ኣቦ ዘይብሉ ምዃኑ ንኽትፍለጥ እኮ እታ ወዲ እከለ ትብል ኣልግሳ ከተልግሳ ይግባእ ማለት እዩ። ድሕር ከዓ ወዲ ኣምላኽ ከዓ ብልዎ መሊሶም። ሕጂ ወዲ ዳዊት ክበሃሉ እንከሎ፣ ወዲ ኣብርሃም ክበሃሉ እንከሎ፣ ከመይ ገይሩ ኣብ መንጎ ኣብርሃም፣ ኣብ መንጎ የሱስን ክንድዚ ንውሓት ዘሎ ግዜ ስኒ ከመይ ጌርካ ወዱ ትብሎ? ስለዚ እንታይ ክንርኢ ንኽእል ማለት እዩ? ኣብ ደቂ እስራኤል መሊስካ ናይ ሉቃስ ንርኣይ ድሓን። ኣብ ደቂ እስራኤል እንታይ ከም ዝበሃል ዝነበረ? ኣብ የሱስ ባዕሉ ክምህር ከሎ ጀሚሩ ኣስታት ወዲ 30 ዓመት ነበረ ይብል። ወዲ 30 ዓመት ኣቢሉ ነበረ። ወዲ ዮሴፍ ከም ዝኾነ ይመስሎም ነበረ። ሕጂ ወዲ 30 ዓመት ከሎስ ወዲ ዮሴፍ ምዃኑ ይመስሎም ነበረ እንዳበለ ወዲ ኤሊ ከዓ ብሎ። ወዲ ኤሊ፣ ወዲ ገለ፣ ወዲ ገለ ንታሕቲ ወርድ ማለት እዩ፣ ክሳብ ዳዊት ይበጽሕ። ስለዚ ኣብ መንጎ ኤሊን ኣብ መንጎ ዮሴፍን ክንደይ ኣለዉ? ኣብ መንጎ እቲ ብድሕሪኡ ዝመጽእ 30 ዝኾኑ ወይ 25 ዝኾኑ ሰባት ኣለዉ። ካብ መጨረሻ እውን ዳዊት እዩ ዝብሎ፣ ወዲ ዳዊት ይብሎ፣ ከምታ ናይ ማቴዎስ ትኸውን ማለት እዩ። ኣብዚ ሕጂ ናይ ዘርኢ ወለዶ ናይ የሱስ ክገልጹ ከለዉ ማለት እዩ። ዘርኢ ወለዶ ዘይብሉ እንከሎ ብመሰረቱ ዘርኢ ወለዶ የብሉን። ድሕር ዘርኢ ኣምፂኻሉ እሞ ዘርኢ ትብል ኣለኻ ማለት እዩ። ነቲ ተኣምር ዓበይ ተኣምር ዝተገበረ ተጥፍኦ ኣለኻ ማለት እዩ። ስለዚ ዘርኢ ዘይብሉ ሰብ ወዲ እከለ፣ ወዲ እካለ እንዳበልካ ክትገልጾ ጌጋ እዩ፣ እቲ ዓብዪ ጌጋ ዝገበርዎ ማለት እዩ። እቲ ካልኣይ ጌጋ ከዓ እንታይ እዩ? ንሱ ብኻልእ መልክዕ እንዳገለጽካዮ ማለት እዩ። እቲ ኣዲኡ ብዘይ ኣቦ ዝተረኸበ ምዃኑ፣ ኣዲኡ ዝወለደቶ ከዓ ብዘይ ሰብኣይ ምርኻብ ምዃኑ እንዳገለጽካ እንከለኻ ተመሊስካ ወዲ ዳዊት ክትብሎ ከለኻ እንታይ ማለት እዩ ንዝብል እዩ። ሕጂ ምኽንያቱ ክልተ ነገር ኣሎ። ቀዳማይ ነገር ኣቦ የብሉን፣ ካልኣይ ነገር ከዓ ኣብ መንጎ ዳዊትን ኣብ መንጎ ክርስቶስን ነዊሕ ግዜ እዩ ዘሎ። ስለዚ at the same time ልክዕ ከዓኒ ኣብዚ ናይ መርየም ክንመጽእ ከለና ማለት እዩ ከምኡ እዩ። ናብኣ ክንምለስ ኢና፣ ግን ነዚኣ ንወድእ እሞ ዘፍጥረት 13:8 ኣብርሃም ከዓ ንሎጥ ጀነሳይስ ማለት እዩ፣ ጀነሳይስ 13:8 እንታይ ይብል? ኣብርሃም ከዓ ንሎጥ ንሕና ኣሕዋት ኢና እሞ በጃኻ ኣብ መንጎይን ኣብ መንጎኻን ኣብ መንጎ ጓሶተይን ጓሶትካን ሲ ባእሲ ኣይኹን፣ ምኽንያቱ ንሕና ኣሕዋት ኢና። ኣብርሃም ባዕሉ ንሎጥ እንታይ ይብሎ? ወዲ ሓዊ እዩ፣ ግን ኣሕዋት ኢና ብሎ፣ ሓደ ፋሚሊ ስለ ዝኾኑ። እንደገና እቶም ጓሶትካን ጓሶተይን ከዓኒ ኩሎም ንኸይበኣሱ ማለት፣ ምኽንያቱ ኣሕዋት ስለ ዝኾንና። ዘዳግም 18:18 እውን ድሕር ኢና፣ ከማኻ ዝበለ ነቢ ካብ ማእከል ኣሕዋቶም ከተንስኣሎም እዩ። ንመን እዩ ከምኡ ዝብሎ ዘሎ? ሙሴ ማለት እዩ። ንሙሴ እንታይ ይብሎ ኣሎ? ከማኻ ዝበለ ነቢ ካብ ማእከል ኣሕዋቶም። ስለዚ ደቂ እስራኤል ነንሕድሕዶም ኣሕዋት እዮም። ኣሕዋት ሓው እንዳበሉ እዮም ዝግለጹ ማለት እዮም። በዚ መሰረት ሕጂ ኣሕዋት እዮም ኩሎም እንድሕር ኢልና ናይ ግድን እዩ ከዓኒ፣ መርየም ምስ ካልእ ከዓ ሓዊ ክትከውን ማለት እዩ። እዚ ሕውነት እዚ ግን እንታይ ኣይገብራን? እዚ ሕውነት እዚ ሓዊ ምባሎም፣ ናይ ግድን ኣይኮነን ሃሮን ዝበሃል ሓዊ ክህልዋ ማለት እዩ። ምኽንያቱ ካብ ናይ ሃሮን ቤተሰብ ዝመጻእኪ ዝኾንኪ፣ ክብልዋ ክእሉ እዮም። ሃሮን እውን ወዲ ኣቦኣ ክኸውን ይኽእል እዩ። ድሕር ርኢናዮ ማለት እዩ። ወዲ ኣዲኣ ደይኮነስ ወዲ ኣቦኣ እውን ክኸውን ይኽእል እዩ። ካልኣይ ነገር ከዓ ሃሮን፣ ካብ ናይ ሃሮን ቤተሰብ። ድሓር ሙስ እንታይ ይብሉ እዚ? ንምንታይ ሃሮን ተገሊጹ ይብሉ? እቲ ጽድቅና ዝበሃል ብናይ በዓል ሃሮን እምበር ብናይ ሙሴ ኣይኮነን። ኣብዚ ሕጂ ናይ ደቂ፣ እኽቲ ሙሴ ኣይበላን ወይ እኽቲ ሙሳ ኣይበላን። ያ እኽቲ ሙሳ ኢልዋ ዶ ኣይበላን። ነገር ግን እኽቲ ሃሮን ይብላ ኣሎ። ምኽንያቱ ናይ ነቢይነት ደረጃ የብላን ንሳ፣ ነቢ ኣይኮነትን። ስለዚ ብናይ ቅድስና ስለ ዝኾነ፣ ጻድቃ ከም ዝብልዎ ስዲቃ ስለ ዝኾነት፣ በዓል ሃሮን ከዓ ከምኡ እዮም ነይሮም። ስለዚ ናይ እዚ ቤተሰብ እዚ ወይ ከዓ እዚ ናይ ጽድቅና ቤተሰብ ዘለዎ ኢሎም ብሃሮን ከዓ ተጠቒሱ ዝብሉ ከዓ ኣለዎ ማለት እዩ። እዚ እቲ ዝሓሸ ተኣሽሙ ዘለዎ ማለት እዩ። ስለዚ እኽቲ ሃሮን ክብል ከሎ ኣብ መንጎ ሃሮንን ኣብ መንጎ ማርያም ነዊሕ ፍልልይ ኣሎ። ግን ንምንታይ እዮም ከምኡ ኢሎም ሕጂ እዚ እኽቲ ሃሮን ዝብሉ ዘለዉ? ምኽንያቱ ኣብ መጽሓፍ ቅዱስ ሃሮን፣ ማርያም ትበሃል ሓፍቲ ነይራቶ። በቲ ናቶም ማርያም ትበሃል ንሃሮን፣ ንሙሴን ንሃሮን ሲ ማርያም ትበሃል ሓፍቲ ስለ ዝነበረቶም፣ ከመይ ገይሩ እዩ ዝኸውን ዘሎ? ስለዚ እታ ማርያም ትበሃል እውን ንገዛ ርእሳ፣ ኣደ የሱስ ኮይና ኣላ ማለት እዩ። እዚ ስኒ ከመይ ገይሮም እዮም ሓንጎሎም ከምኡ ዝኸውን ይገርመካ እዩ። ምኽንያቱ መጀመርያ ኣብ መንጎኦም ዓብዪ ፍልልይ ኣሎ። ሕጂ ኣብታ ናይ መጀመርያ ዘምፃናያ ኢየሱስ፣ 1:1፣ ንኣብነት ኣብታ ናይ ኢየሱስ ማቴዎስ 1:1 ክርስቶስ ወዲ ዳዊት እዩ ክብሎ ከሎ ስኒ ፍሉጥ እዩ ወዱ ከም ዘይኮነ። ብሓንጎልካ ስኒ ፍሉጥ እዩ። ምኽንያቱ ኣብ መንጎኦም ዘመን ነዊሕ ዘመናት ኣሎ። ክንደይ ወለዶ ዝኸደ እዩ መንጎኦም። ሓዊ ክኸውን ኣይክእልን እዩ። ሕጂ እንታይ ማለት እዩ ክትብል እዩ ዝግባኣካ። ሓደ ስም ድሕር ተጠቒሱ እሞ ከዓኒ ዘይራኸብ እንድሕር ኮይኑ፣ ንኣብነት ሕጂ ሙሴን ኖህን እንድሕር፣ ኖህ ሓዊ ሙሴ እንድሕር ኢልና፣ ዋ፣ ከመይ ገይሩ እዩ ከምዚ ኢልዎ ኢና ደኣ ንብል እምበር፣ ኖ፣ ኖ፣ ናይ ከመይ ገይሮም ተራኺቦም እዚ ጌጋ እዩ ክንብል ኣይንኽእል ኢና። ምኽንያቱ እቲ ብድሕሪኡ ዘሎ ሰንተንስ ክትሪኦ ኣለካ፣ እንታይ ይብል ኣሎ፣ እንታይ እዩ ኣንደርስታንዲንግ ማለት እኳ እዩ። ኣብቲ መፅሓፍ ቅዱስ እውን ኣብ ቁርኣን፣ እቲ ኣንደርስታንዲንግ ዝበሃል ክትገብሮ ኣለካ። ወይ ከዓኒ፣ ናብ ንምንታይ እዩ ዘመላኽት ዘሎ፣ ወይ ከዓ ተረድኦ ከዓ ዝበሃል ኣሎ። ከመይ ጌርካ ትርድኦ ዝበሃል ከዓ ኣሎ። ስለዚ ኣብ ማቴዎስ 1:1 ሕጂ ኢየሱስ ወዲ ክርስቶስ ክብሎ፣ ወዲ ዳዊት ክብሎ ከሎ ዳዊት ሲ ኣቦኡ ክኸውን ኣይክእልን እዩ። ኣብ መንጎኦም ነዊሕ ግዜ ስለ ዘሎ ንሕና ቀጥታ ኢና ንፈልጦ፣ ጸገም የብልናን። ማለት ወዲ ዳዊት ክብሎ ቀዳማይ ነገር እታ ወዲ ዳዊት ክትበሃል ኣይግባኣን እያ ነይራ፣ ምኽንያቱ ኣቦታት የብሉን። ምናልባት ንማርያም እንድሕር ኮይኖም ማርያም ጓል ዳዊት እያ ጓል ክብሉ እንድሕር ኮይኖም ማርያም ደኣ ክብሉ ኣለዎ እምበር ዘርኢ ወለዶ ይበሃልን እዩ። መፅሓፍ ወለዶ ኣይበሃልን እዩ። መፅሓፍ ወለዶ ጌጋ እዩ፣ ብጣዕሚ ጌጋ እዩ ኮይኑ ዘሎ ማለት እዩ። ኖ፣ ኖ፣ ገለ ብሉኻ፣ እቲ ዝገርም ከዓ እንታይ ይመስለኩም? እዚ መፅሓፍ ወለዶ እዚ እንተ ደኣ ኣብቲ መጨረሻ ርኢኻዮ ዮሴፍ ኮይኑ ኢኻ ትረኽቦ ማለት እዩ። ዮሴፍ ሲ ወዱ ማለት ሕጂ ንኣብነት ኢየሱስ ወዲ ዳዊት እዩ ምስ በለ ወዲ ኣብርሃም ወዲ ገለ ኢሉ ናብ ዮሴፍ እዩ ዝኸይድ። ንምንታይ እዮም ናብ ዮሴፍ ዝኸዱ? ዮሴፍ እኮ ኣቦኡ ኣይኮነን። ገሊኦም እንታይ ይብሉ? ናይ ማርያም ዝርኢ እዩ ዘረድእ ዘሎ። እሞ ናይ ማርያም ዝርኢ እንድሕር ኮይኑ ብማርያም ክግለጽ እዩ ዝግብኦ፣ ወይ ከዓ ኣቦኣ ከዓ ግለጽ ማለት እዩ። እንድሕር ብማርያም ዝርኢ ኮይኑ ነቦኣ ዶ ጽዋዕ ማለት ኣቦኣ ዒምራን እዩ። ዒምራን ከዓ ንመን ወሊዱ? ንማርያም ወሊዱ። ስለዚ ዒምራን ካበይ መጺኡ ዝብል ምናልባት ናብ ድሌቶም ክወዝዎ ክእሉ ማለት እዩ እቲ ወለዶ። ስለዚ ሕጂ እቲ ዝዋቃዕ ዘሎ እንታይ እዩ? ቁኑዕ ዝኾነ ሓበሬታ ዘይምሃብ። ሕጂ ዘይቁኑዕ ሓበሬታ እንተ ደኣ ኣብ መንጎ ኣትዩ የባላሽዎ ማለት እዩ ንኩሉ። ከምቲ ዓንቲ ወይ ንብሎ ነበርና ነታ፣ ማርያም ሲ፣ ከመይ ገይራ ድሒና ካብቲ ናይ ኣመንዝርነት፣ ክሲ ማለት እዩ። ንሳቶም ይኸስዋ እዮም ዘለዉ። ከመይ ጌርኪ ኣቦኺ ጥዑይ ሰብ ነይሩ፣ ኣዴኺ እውን ኣመንዝራ ኣይነበረትን ክብልዋ ከለዉ እንታይ ይገብርዋ ኣለዉ? ይኸስዋ ኣለዉ ማለት እዩ። ትኽሰስ እያ ዘላ ማለት እዩ። ስለዚ ሕጂ ናብ ምንታይ እያ ትቐርብ ዘላ? ናብቲ፣ ናይ ኣመንዝራ ስለ ዝብልዋ ዘለዉ ናይ ሞት ፍርዲ፣ ከምቲ ዓንቲ ወይ ዝረኣናዮ ናይ ሞት ፍርዲ እዩ ዝቕበል፣ እንታይ ሽሙ ዘሎ ማለት እዩ። ሕጂ ንሳቶም እንታይ እዮም ዝገብሩ? ኣይሁዳውያን፣ ሞስት እንታይ እዮም ዝገብሩ? ብሕልፊ ኣብዚ ናይ ፋሚሊ ናይ ፕሮፊትስ እንድሕር ኮይኖም፣ ናይ ቤተሰባዊ ነቢይነት ዘለዎም እንድሕር ኮይኖም ብዙሕ ፈተነታት ክገብሩሎም ደልዩ። ምኽንያቱ ንስኻትኩም ከም ዝግበሩ ንዓኣቶም ክጥብቁሎም ይደልዩ፣ ወይ ከዓ እቲ ሕጊ፣ ስርዓት ሕጊ ናታቶም ኣብኣቶም ከተግብርዎ ደልዩ ማለት እዩ። ተረዲእኩም? ግን ኣይፈልጡን እዮም እምበረ እቲ ዝኸውን ዘሎ እንተዝፈልጡ ነይሮም ናይ ምእማን ብትኽክል እምነት ነይርዎም ዶ ይነበሮምን ክንብል ንኽእል፣ ወይ ከዓ ክንግምግሞ ንኽእል ማለት እዩ። ስለዚ ሕጂ ኣብዚ እንታይ ንርኢ? ያ ኡኽቲ ሃሮን ክብሉ ከለዉ እቲ ሃሮን ዝበሃል፣ ሓዋ ከም ዘይኮነ ንርኢ ማለት እዩ። እዚ ሕጂ በዚ ገሊፅና ኣለና ማለት እዩ። ኣዲኣ ከዓኒ ኣመንዝራ፣ ከም ዘይኮነት ማለት እዩ። እንታይ ደኣ እዩ እሞኒ ሕጂ? እንታይ እያ ክትገብር? እንታይ እያ ክትገብር ሕጂ? ነዚ ቆልዓ ሒዛቶ፣ ንሳቶም ከዓ፣ እንታይ ሽሙ ብሎ ኣለዉ። ግን ሕጂ ሳ እንታይ ተባሂላ ኣላ? ጾሚ፣ ኣይትዛረቢ፣ ማንም ሰብ ከይትዛረቢ እያ ተባሂላ ዘላ። ስለዚ እንታይ ትግበር ሕጂ? ናብኣ ንኸይድ ማለት እዩ። ናብ መርየም 19:29 ማለት እዩ። ስለዚ እንታይ ይብላ? ፈኣሻረት ኢለይህ፣ ንሳ ኣመላኺታትሎም ነዚ ቆልዓ። ምኽንያቱ እዚ፣ ኣመንዝራ ካበይ ኣምፂእክዮ እዚ ቆልዓ እዚ? ወይ ከዓ፣ ኣዴኺ ኣመንዝራ ኣይነበረትን ንስኺ ኸ ኢሎም ከፋጥጡላ ከለዉ ቀጥታ ናብ ሕጊ እንታይ ሽሙ የእትውዋ ኣለዉ። ናብቲ ከም ሓደ ፍርዲ ቤት ይሕሰብዎ ማለት እዩ። ቃሉ ከይፈ ኑከሊሙ መን ካነ ፊል ማህዲ ሰቢያ ይብሉ። ንሳቶም ከዓ እንታይ ይብሉ? ናብቲ ቆልዓ ኣመላኸተት፣ ረኣይዎ። ንሳ ከይትዛረቢ ስለ ዝተባህለት ኣይትዛረብን እያ። ግን ነቲ ቆልዓ እንታይ ጌራቶ ማለት እዩ? ብኢዳ ጌራ ኣመላኺታ ተዛረብዎ ንዕኡ ማለት እዩ። ንሶም ከዓ እንታይ ይብሉ? قالوا كيف نكلم من كان في المهد صبيا؟ ከመይ ኢልና ኢና ነዚ ቆልዓ እዚ ሕፃን ንዛረቦ? ሕፃን ንዛረብ ድዩ? ንሕና ንዛረበኪ ዘለና፣ ንሓተኪ ዘለና ንዓኺ ካበይ ናይ ዝሙት ጌርኪ ኣምፂኽዮ፣ ዘሚኺ ኣምፂኽዮ ማለት እዩ። ነገር ግን ነዚ ቆልዓ ንሓተሉ ምኽንያት የለን እዮም ንሶም ዝብሉ ዘለዉ። ነዚ ቆልዓ ንሓተሉ ምኽንያት የለን፣ ንሕና ንዓኺ ኢና ንሓትት ዘለና። ስለዚ ከምቲ ዓንተወይ ዝነገርኩኹም፣ ዓንተወይ እንታይ ኢልና ነርና? መምህር እዛ ሰበይቲ እዚኣ ክትዝሙ ከላ ተታሒዛ ኢሎም ዘምፅዎ። ስለዚ ሕጂ ናብኣ ተመሊሶም ማለት እዩ። ምኽንያቱ ብዳርባ እምኒ ክትመውት ሙሴ ብሕጊ ኣዚዙና እዩ ኢሎም። ስለዚ ሙሴ ብሕጊ እንድሕር ኣዚዝዎም ኮይኑ እንታይ ይገብሩ ኣለዎ ማለት እዮም? ነዚ ንዓኣ፣ እቲ ሕጊ ስርዓትን ኣብ ልዕሊኣ ክገብርዎ ደልዩ ኣለዎ ማለት እዩ። ሶ ተመሊሶም ሕጂ እንታይ ይብሉ? እሳ ምስ ኣመላኸተት ማለት እዩ፣ ምስ ኣርኣየቶም ነዚ ቆልዓ ተዛረብዎ ምስ በለቶም እሱ ክዛረብ ይጅምር ማለት እዩ። قال إني عبد الله። ንመጀመርታ ግዜ ኣብ ቁርኣን ኣብ እስልምና ቆልዓ ወይ ከዓ ናይ ፈርስት ሚራክል ማለት እዩ። The first miracle ዝገበሮ ብቆልዓ እውን ምዝራብ እዩ ናይ ሰይድና ዒሳ። قال إني عبد الله፣ ኣነ ባርያ ናይ ኣምላኽ እየ ወይ ባርያ ናይ ኣላህ እየ። ሪኢኹም፣ ኣነ ኣምላኽ እየ ኣይብልን እዩ ጨርሹ ቆልዓ ስለ ዝኾነ፣ ንሱ እውን ወላ እውን ስለ ዘይኮነ ማለት እዩ፣ ሰብ እዩ። إني عبد الله፣ ዓብዱላህ ማለት ባርያ ናይ ኣላህ ማለት፣ ዓብዱ ማለት ባርያ እዩ። ስለዚ ባርያ ናይ ኣላህ ማለት እዩ። ኣነ ባርያ ናይ ኣላህ እየ። آتاني الكتاب፣ እንታይ ሂብኒ ኣሎ? መፅሓፍ ሂብኒ፣ ኣምላኽ መፅሓፍ ሂብኒ፣ ኣላህ ማለት እዩ። ምኽንያቱ ኣነ ባርያ ናይ ኣላህ እየ፣ ንሱ ኸዓ መፅሓፍ ሂብኒ፣ ነቢ እውን ገይርኒ። آتاني الكتاب وجعلني نبيا። ስለዚ ነቢ እውን ገይርኒ ኣሎ። ካብ ሓደ ካብቶም ኣንብያ ምዃኑ፣ ሓዶም ካብቲ ነቢያት ምዃኑ ኸዓ ይገልጽ ኣሎ ማለት እዩ። እዚ ሕጂ ዝገልጾ ዘሎ ويكلم الناس في المهد وكهلا ዝበላ ومن الصالحين ኣብ ምዕራፍ 3:46 ማለት እዩ። ብሕፃንነቱ ምስ ዓበየ እውን ንሰባት ከዛርብ እዩ ዝበሎ ኣብዚ ንመጀመርታ ግዜ ንሪኦ ኣለና ማለት እዩ። ክዛርብ እዚ ሕጂ እቲ ንማርያም ተዋሂብዋ ዝነበረ ዘረባ ሕጂ እንታይ ይኸውን ኣሎ ማለት እዩ? ኣብ ተግባር ይረኣይ ኣሎ። ምኽንያቱ እንታይ ኢሎማ ነይሮም መላእኽቲ? እዚ ቆልዓ እዚ ويكلم الناس፣ ويكلم الناس፣ ንደቂ ሰባት ክዛረቡ እዩ። መዓስ ይዛረቦም ግን? في المهد፣ ቆልዓ ሕፃን ንእሽተይ እንከሎ፣ ጋና ዝተወለደ ቆልዓ። وكهلا ከዓ፣ وكهلا ማለት ኣሽሙ ዝኾነ ማለት እዩ፣ ዓብዪ ምስ ኮነ ማለት እዩ። ስለዚ ዓብዪ ኮይኑ፣ ሰብኣይ ኮይኑ፣ ከም ነቢ ኮይኑ ክዛረብ እዩ። ግን ሕጂ ኣብ ምንታይ ይዛረቦም ዘሎ? آتاني الكتاب وجعلني نبيا፣ ኣነ ነቢ ገይርኒ፣ እንደገና ኸ ኪታብ እውን መፅሓፍ ይብኒ፣ ኢንጂል ንብሎ ማለት እዩ እቲ መፅሓፍ። ስለዚ እዚ ክልተ እዚ ነገራት እዚ ተዋሂቡ፣ ዓብዱላህ ምዃኑ ተዛሪቡ፣ ናይ ባርያ ናይ ኣላህ ምዃኑ ተዛሪቡ፣ መፅሓፍ ዘለዎ ምዃኑ ተዛሪቡ፣ ነቢ ንደቂ እስራኤል ምዃኑ ከዓ ተዛሪቡ ኣሎ። ونبيا إلى بني إسرائيل ኢሉ ኣብ ካልእ ዝገለጾ ማለት እዩ። ስለዚ እንታይ ንርኢ ሕጂ ኣብዚ? ዒሳ ናብ ደቂ እስራኤል ዝተለኣኸ ነቢ ምዃኑ ኣብዚ ተዛሪቡ ኣሎ። ንሕና ኣይኣተናየን ኣለና። እንታይ እዩ ተዛሪቡ? እንታይ እዩ ክብሎ? እንታይ ክገብር እዩ? ድሓር ኣብዚታት ኣይኣተናን ኣለና። ሕጂ ጋና ኣብቲ ዝተወለደሉ። ስለዚ ኣብዚ እንታይ እዩ ዘርእየና ዘሎ? ናይ መጀመርያ ተኣምር ናይ የሱስ ኣብ ቁርኣን ብሕፃንነቱ ተዛሪቡ። እታ ናይ መጀመርያ ዝገበራ ተኣምር ማለት ምስ ተወለደ ማለት እዩ። ከይተወለደ ከሎ ተኣምር ዓብዪ ኣሎ። ንሱ ከዓ ብዘይ ኣቦ ምውላዱ እዩ። ምኽንያቱ ኣላህ ስብሓን ወተዓላ እንታይ ኢሉ? "ወሊነጅዓለሁ ኣያ" ኢሉ። ንሱ ኣያ ክንገብሮ ኢና ወይ ከዓ ተኣምር ክንገብሮ ኢና ንደቂ ሰባት። ወእሙሁ ኸማን ኣሎ ብካልእ። ንዕኡን ነዲኡን ሲ ተኣምራት ክንገብር ኢና ኣብ ዓለም እዩ ኢሉ ዘሎ። ስለዚ ንዓለም ማለት እንታይ ማለት እዩ? ክሳብ መዓልቲ ትንሳኤ፣ ክሳብ የውሙል ቅያማ ዘሎ ከምዚ ዓይነት ክሳብ ሕጂ የለን ማለት እዩ። ኣቦ ዘይብሉ ኣደ ጥራሕ ዘላቶ። ስለዚ ንደቂ ሰባት ኣብ ዓለም እንታይ ሽሙ ክንገብሮ ኢና ይብል ተኣምር። ኦፍ ኮርስ ኣብዚ እንታይ ኣለና? ኣብ ዓለም ዝተወለዱ ሓደ ኣዳም ኣሎ፣ ማለት ኣቦ የብሉ፣ ኣደ የብሉ፣ ካብ ዘይነበረ መጺኡ ማለት እዩ። ካብ ዘይነበረ ተፈጢሩ ዓብዩ፣ ኣብ ማሕፀን እውን ኣይዓበየን። እዚ ግን ኣብ ማሕፀን ዓብዩ 9 ወርሒ ገይሩ ድሓር ክወፅእ እዩ ተወሊዱ ማለት እዩ። ሄዋን እውን ኣላ፣ ሓዋ ንብላ፣ እዚኣ ከዓኒ ካብ ኣዳም ዝወፀት እያ። ስለዚ እንታይ ንብል ኣብዚ? ሰብ ብመሰረቱ ካብ ዘይነበረ መጺኡ፣ ኣዳም ማለት እዩ ካብ ዘይነበረ ተፈጢሩ፣ ሄዋን ድማ ካብ ሰብኣይ ወፅያ፣ ዒሳ ድማ ካብ ሰበይቲ ወፂኡ። ስለዚ ኩሉ ህዝቢ ዓለም ድማ ካብ ሰብኣይን ሰበይትን ወፂኡ ማለት እዩ። እቲ ካልእ ዝተረፈ። ስለዚ ኣርባዕተ ዓይነት ኣፈጣጥራ እዩ ዘሎ ማለት እዩ። ኣርባዕተ ዓይነት፣ ካብ ዘይነበረ፣ ካብ ሰብኣይ፣ ካብ ሰበይቲ፣ ካብ ሰብኣይን ሰበይትን። ካብ ዝወፃእ ግን የለን። ካብ ዝወፃእ የለን። ካብ ካልእ ዝመፅእ ኣሎ ድዩ ሰብ? ስለዚ ካብ ዝወፃእ ስለ ዘየለ ምናልባት ምዝራቡ ኣገዳሲ ይኮነን ማለት እዩ። ካብ ህበይ መፂና ዝብሉ ኣለዉ ሰባት። ካብ ህበይ መፂና እንድሕር ዝብሉ ኮይኖም፣ ምናልባት ነብሶም ይመርምሩ ማለት እዩ። ንሕና ህባ ኣይኮና፣ ንሳቶም ግን ካብ ህበይ መፂኦም ምኾኑ እዮም፣ ኣይፍለጥን እዩ። ስለዚ፣ ምክትታል የድልዮም ማለት እዩ። ምክንያቱ ሓደ ሓደ ግዜ ኣህባይ እውን ኣብ ደቂ ሰባት፣ ተኣሽሙ ስለ ዘውርዱ ሰብ ኣይኮኑን ማለት እዮም። ስለዚ፣ ኣብዚ ሕጂ እንታይ ንብል፣ እቲ መድረኽ ናቶም እዩ ክምለሱ ናብ ልቦም ማለት እዩ። ወዲ ሰብ ኩሉ ሓደ እዩ። ካብ ህበይ ዝመፀ ሰብ ከዓ የለን ማለት እዩ። ስለዚ ሕጂ፣ ኣብዚ እንታይ ንብል? ወነቢየን ኢላ በኒ እስራኤል ኢሉ ገሊፅዎ ዘሎ፣ ወጀዓለኒ ነቢያ ኢሉ ከዓ ኣብዚ ነቶም ህዝቢ ይገልጾም ኣሎ። ንሱ ኣቐዲሙ ንመርየም እንታይ ኢልዋ? ናብ ደቂ እስራኤል ነቢ ክኸውን እዩ ዝበላ። ሕጂ ግን ባዕሉ ዛረቦም ኣሎ ነቶም ሰባት ማለት እዩ። ኣነ ናብ ደቂ እስራኤል ናባኻትኩም ተለኣኩ ነቢ ኢሉ ክዛረቦም ከሎ ንርኢ ማለት እዩ። ስለዚ ወጀዓለኒ ሙባረከን ኣይነማ ኩንቱ። ስለዚ እንታይ ይብል ሕጂ? ወጀዓለኒ ሙባረከን ኣይነማ ኩንቱ ወኣውሳኒ ቢሰላቲ ወዘካቲ ማ ዱምቱ ሓያ። ወጀዓለኒ ሙባረከን ኣይነማ ኩንቱ። ኣብ ዝኾንኩ፣ ኣብ ዝኸድክዎ ቦታ፣ ኣብ ዝነበርክዎ ቦታ፣ እንታይ ገይረኒ? ብሩኽ ገይረኒ ኢሉ። ነቶም ሰባት ብዙሕ ተኣምራታት፣ ኣብቲ ተኣምራት ኣቲና ካልእ ግዜ ክንዛረብ ኢና። ተኣምራታት ትገብር ነይሩ፣ ንደቂ ሰባት የሕውዮም ነይሩ፣ ካብቲ ዝነበርዎ ማለት እዩ። የሕውዮም፣ ይረድኦም ነይሩ፣ ምዉት እውን ኣተስዮ ማለት እዩ። ግን ኩሉ ብናቱ ሓይሊ ይኮነን። ኤኒወይ፣ ስለዚ ኣብዚ እንታይ ይብል? ወጀዓለኒ ሙባረከን ኣይነማ ኩንቱ ወኣውሳኒ። ወጀዓለኒ ሙባረከን ኣይነማ ኩንቱ፣ እዚ ሓደ እዩ። ብሩኽ ገይርኒ ብዝኾንክዎ ቦታ፣ ወኣውሳኒ ቢሰላት፣ እሱ ኸ እቲ ዝገብሮ ማለት እዩ። ኣላህ ወላ ንመርየም እንታይ ኢልዋ ነይሩ? ወርክዒ መዓ ራኪዒን ምሽ ኢልዋ። ስለዚ ካብ ምስቶም ሰገድቲ ኩኒ፣ ምስቶም ሰገድቲ ናብ ኣላህ ኣመስግኒ ኢልዋ ነይሩ። ኣብዚ ኸኣኒ ንሱ ሰይድና ዒሳ ንባዕሉ ወኣውሳኒ ቢሰላት ወዘካት። ስለዚ ንሱ እውን ብሰላት ብምስግዳንን ከምኡ እውን ብዘካት ብምፅዋት ምሃብ ምብላዕ ንሰባት ማለት እዩ። ገንዘብ ምሃብ፣ ዘለካ ነገር ምሃብ ማለት እዩ፣ ወይ ከዓ ምምጋብ ማለት እዩ። ማ ዱምቱ ሓያ፣ ክሳብ ኣነ ዘለኹ ብህይወተይ እዚ ነገር ክገብር ከዓ ተኣዚዘ ኣለኹ ይብል። ስለዚ ንሱ ንኣምላኹ ከመይ ገይሩ ይግዝኦ እውን ተኣዚዙ እዩ። ተኣዚዙ በቲ ናይ ፈጣሪ መንገዲ ኸ ይግዝኦ ነይሩ፣ ይሰግድ ነይሩ። ኣብ መፅሓፍ ቅዱስ ርኢናዮ። ንኻልኦት ሰባት የብልዕ ነይሩ ርኢናዮ። ስለዚ እዚ ኩሉ ዝገበሮ ስለ ተኣዘዘ እዩ። ማ ዱምቱ ሓያ፣ ክሳብ ብህይወተይ ዘለኹ ይብል ማለት እዩ። ወበረ ቢዋሊደቲ፣ ወበረን ቢዋሊደቲ፣ ነደይ ከዓ ብጣዕሚ፣ ምእዙዝ ብሩኽ ገይርኒ፣ ነደይ ምእዙዝ ገይርኒ። ወለም የጅዓልኒ ጀባረን ሸቅያ፣ ማለት ሕማቕ ኣይገበረንን ከምቲ ገለ ዝብልዎ ማለት እዩ። ነደይ ምእዙዝ እምበር ትዕቢተኛ ወይ ከዓ፣ ክፉኡን ኣይገበረንን። ወለም የጅዓልኒ ኣይገበረን። ኣብ ሓደ ሓደ ግዜ ንሜሪ ወይ ከዓ ኣብ መፅሓፍ ቅዱስ ክንሪኦ ከለና፣ ኣብኡ ኣይኣተናን ኣለና። እንሻ ኣላህ ምስቲ መቋረና ክንገብር ከለና ወይ ከዓ ክልቲኡ ክንረኣዮ ከለና ክንዛረበሉ ኢና ማለት እዩ። ግን እንታይ፣ ነዲኡ እንታይ ኢሉ ፅዋዓ ነይሩ? ኣንቲ ሰበይቲ ኢሉ ክፅዋዓ ንሪኦ ኣብ መፅሓፍ ቅዱስ ማለት እዩ። ኣንቲ ሰበይቲ፣ ኣንቲ ሰበይቲ እንታይ ማለት እዩ? ማንም ሰብ ነቢ ተባሂሉ ይኮነን ሲ ማንም ሰብ፣ እሕትራም ዘለዎ ነዲኡ ወይ ከዓ ከምዚ ምሻሎ ክብረት ዘለዎ ንፋሚሊ ናቱ ነዲኡ ክብረት ዘለዎ ነው። ብፅልኢ ደይሪኣ፣ ወላ እቲ ብፅልኢ ዝሪኣ ኸማን ኣንቲ ሰበይቲ ዝብላ ኣይመስለንን። ብጀካ ሓደ ፅሉል ተኮይኑ ወይ ከዓ ሕማቕ ሰብ ተኮይኑ ኣዲኡ ኣዲኡ ምዃና ዘይርዳእ እንተኮይኑ፣ ክብረት ዘይብሉ ሰብ እንድሕር ኮይኑ ከምኡ ክብል ይኽእል እዩ። ኣንቲ ሰበይቲ ዝብላ ማንም ሰብ የለን። ነዲኡ ማለት እዩ። ኣንቲ ሰበይቲ ብጀካ ሓደ ዕዋላ ምናልባት፣ ከምዚ መንእሰይ ኮይኑ፣ ክብል ይኽእል ይኸውን ብጌጋ፣ ግን ጽባሕ ጣዕሶ እዩ። ተጣዒሱ ግን ምለስ። ስለዚ ኣብዚ እንታይ ንርኢ ማለት እዩ? ወጀዓለኒ ነቢያ ኢሉ፣ እንደገና ወለም የጅዓልኒ ጀባረን ሸቅያ ምስ በለ፣ ኣብ ናይ መጨረሻ እንታይ ክንብል ይቕሬታ? ኣብ 19 ማለት እዩ። ካብ 33 ክሳብ 34፣ "ወሰላሙ ዓለይ የውሙ ውሊድቱ ወየውሙ ኣሙቱ ወየውሙ ኡብዓቱ ሓያ" ይብል ማለት እዩ። ንሱ ኸዓ ኣብ ዝተወለድኩሉ እዋን፣ ኣብ ንመጻእ ግዜ፣ ኣብ ዝተወለድኩሉ ተወሊዱ፣ ኣብ ንመጻእ ግዜ ኸዓ ኣብ ዝሞተሉ ግዜ፣ ከምኡ እውን ህይወት ለቢሰ ኣብ ትንሳኤ ግዜ፣ እንደገና ኣብ ዝተሰኣሉ ግዜ ንዓይ ሰላም እዩ፣ ኩሉ ሰላም እዩ ንዓይ ይብል ማለት እዩ። ስለዚ እዚ ሰላም እዚ ኩሉ ግዜ ምስኡ ኣሎ። ሰላም ማለት፣ ንዕኡ ስኒ ሰላም እዩ፣ ጸገም ዘይብሉ እዩ ማለት እዩ። ስለዚ ኢየሱስ እንታይ እዩ? እዚ እዩ እቲ ዒሳ ወዲ ማርያም። ذلك عيسى ابن مريم قول الحق الذي فيه تمترون። ስለዚ እዚ እዩ እቲ ወዲ ዒሳ፣ ወዲ ማርያም፣ ዒሳ ወዲ ማርያም፣ እቲ ዝጠራጠሩሉ ዘለዉ ሓቀኛ ዝኾነ ቃል ግን እዚ እዩ እቲ ታሪኽ ናቱ። እዚ እቲ ሓቀኛ ዝኾነ ቃል ታሪኹን እዚ እዩ። ካብዚ ንላዕሊ ታሪኽ የብሉን፣ ወይ ከዓ ካልእ ዝበሃል ኣንጻር ናይዚ ጌጋ እዩ ማለት እዩ። ስለዚ ናይ ሎም መዓልቲ ምናልባት ምስታ የውመ ውሊድቱ ትብል ዘላ ካልኦት ዝብልዋ ማለት እዩ፣ ሞሞይቱ እንድዩ ተሲኡ እንድዩ፣ ንሰለስተ መዓልቲ ገለ ኢሎም ዘተሓሕዝዋ ዝመጽእ ዘሎ ግዜ ክንቅጽላ ኢና ማለት እዩ። ናይ ሎሚ ግን፣ ንምንታይ እያ ድሒና ንዝብል ከምቲ ዝረኣናዮ ኣላህ ስብሓነሁ ወተዓላ ተደኸል ፊ ሃዛ ልእሙር ማለት እዩ። ኣብዚ ጉዳይ እዚ ኣብ ማእከል ኣትዩ ነቲ ቆልዓ ብምዝራቡ፣ ሰይድና ዒሳ ብምዝራቡ ነዲኡ ኣድሒንዋ። ስለዚ ካብኣ ክንቅጽል ኢና ዝመጽእ ዘሎ ግዜ። ኩላትኩም ኣብ ዘለኹም፣ ይቐንለይ ተኸታተሉ። ንዝመጽእ ዘሎ ሰሙን ክንቅጽላ ኢና። ባረከላሁ ፊኩም። ኣሰላሙ ዓለይኩም።